سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمرة سلام وسناينا عخاتكم يكون كبرات خطاتل تزا channel نايلو ميزيانات سبورت حزنا قريبنا لنا نمولو مكتتالكم بأخبرات نعدم عالسينما سمرة تطعوم زمكة نعوني وعاما كوميدي دراما إعلانات وزاتات سبورت فيلمتا عوت إيرتراويان بروفيشنال تقدادمت بشكلتا يقصل مسكلا بروتيم ديلكونا UCI تصاوز زلو إيرتراوي تقداداماي بشكلتا بينيام قرماي بسنبت 28 لكاتيتا فرنسا أبستخايدة بالرويال برنارد رومز صوعني حدا معلت وددر شابعي درجة بمحاز دومق عوتها مزجيبهم أبتي 179 كيلومتر رحقة الشفنة وددر إيطالياوي أندريا باغيولي كابغانتا كيك ستيب قداماي كوينو كعوتن كلو 125 نتبي أوهلي للوم بعصرت حدا خالي تفنتيتو زمص بينيام قرماي زركب عباي جوجلا أبز جبرتو قصبتا وددر كا دوب أفريقاوي إداريل إمبلي كاب إسرائيل ستارت أب نيشن قال أي درجة كحزن 85 نتبي كوهللن كلو أستراوي ميكيل أونيري كاب كيك ستيب دما سالساي حيزو سوسانت بمهلال وددروم زازيمم أبتي نتاشع جزي استخايدني حدا معلتو وددر رويال برنارد روم بينيام قرماي 35 نتبي أوهلي للوم أبز حلف إوان ود 10 عمت إيرتراوي بينيام قرماي ب10 لكاتيتا فرنسا أبستخايدة كال أي مدرخ وددر تورديس ألبيس مارتيمس كابتن تدالين زنبرا كلتاني عاقب نتبي أب حانتناي مونغو أصبتا وددرن قداماي كوينو بمعواتو تأمر مسرحو أي رسعن أبتنا شعو وددر بينيام أب حانتناي مونغو أصبتا وددر كال أي درجة بمحاز دومق عوت أمز جيبيوم بتوساخي أبت ب10 لكاتيتا فرنسا استخايدة وددر بدمر 16 عاقب نتبي بمهلا مالي أنبس عقب تركيبيوم مسكلب ترينغانونا UCI تصاوز زلو ود 27 عمت إيرتراوي متكل إيوب كأ أمني حدا معلتو وددر جراند بريكس فيلو أناليا سالساي درجة بمحاز بلوز درجة ممزقابو يفلات إذا كم زيلون كله هناكم البرهانون أبتي بقدام 27 لكاتيتا بإيطاليا استخايدة يفلما وددرو شابعي درجة بمحاز دومق عود تقوانات صفلهم أبتي بفرنزي إمبولي زتصوع 147 كيلومتر زشفني حدا معلتو وددر إيطالياوي توماس نينسيني كابغانتا بيترولي فرنز قدام يتعواتنا توددر كخونن كلو دك غانتو انهينوك زخونو إيطالياوان لوكا كواتي كالاي درجة كيفن بونالدو سالساي درجة أنطونيو بيبيو دما رابعي درجة بمحاز وددر زازيمم بخالق وجنا حمشته بروفيشنال إيرتراوان تقدادمتي زمص 7 مغابيت اب حانتو وددر حبيروم كساتفو مدوص إلهم اب تعلته وددر زخونه لوط انت زي تغيرو حمشته بروفيشنال إيرتراوان تقدادمتي بينيام قرماين يعقوب دبساين كاب غانتا ديلكو مرهاو قدوس كاب غانتا استانا بريمير تيك ناتنايل تسفاصيون كاب غانتا اندروني جيو كاثولي كومدما امانويل غبر اغزابير كاب غانتا تريكسي غافريدو ابتي ابيطاليا زكايد BGP اندستري اند أرجنتينا تزفلتني حدا معلتو وددر نخوادادرو ببغانتاتاتهم ترقيحهم زلويهم أبتو وددر كعواتو يخوليهم تباهيلهم ترقيحهم كاب زلو 10 توادادرتي بينيام قرماي نميكيل لاندا فينزينسو نيبالي باكي موليما أندريا باغيولي جوليو تشوكوني تختيلو شارشاي ترتات السريع يركبم بزا أقات أمي سينما سمرة بسم إيرتراوان تختاتل تنايزات حستو نزوم ترقيحهم زلو بروفيشنال تقدادمتنا دمق عوات منيلهم سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمرة ليفربول نكلوب زتكأسل تاني تحصيم نأستات 3 عمتات صواء بريمير ليج تحريموات صنحت ليفربول زحلف عمت وانجا بريمير ليج بملعالة تاريخها بجرمناوي يرجن كلوب كم اتغير زفلت يوم عبز وقت زي تدقاقامي ورك او عدلات بمخسارة قنا زنا اكتعق بايك قالتنا لهم طبعا كيلك قداموت بلوصات كلبات وصيا بمهلا واخا كلنا عينتنا وقساء داونا بلعل كلوب كخنا اخ إلوانا لهم زنو كعقب بزي مخالو اب كبيت عسان صاطن كم زلو زنقرلو ود 53 عمت كلوب دما كابتا زفتوا كلب كسانا بتخولو كم زلو ورتاتي نافسالهم اذ كيكون ايترفن كاقديم تصاوتايتا كلب زنبره انجليزاوي ستيفن جيرارد محلوتا كوينونا ميدا انفيلد كمص كم زخيل يحبرالهم
ሊቨርፑል ንክሎብ ኣብ ቀረባ ግዜ እኳ ክሰጎ መደብ ተዘይብላ እታ ኣሰልጣኒ ግን ሃገራዊት ጋንታ ጀርመን ከሰልጥን ጠለብ እንተደኣ ቀሪቡሉ ከኣብ ስለዘይክእል ብድሕሪኡ ክገጥማ ንዝኽእል ሃጓፍ በኣጉኡ ንምዕባስ ንወዲ 40 ዓመት ጀራርድ ከም መሐለውታ ክትሕዞ መሪፃ ምህላዋ ይግለጽ ኣሰልጣኒ ሃገራዊት ጋንታ ጀርመን ዘለዎ ወዲ 61 ዓመት ጆአኪም ሎው መጻኢ መደባቱ ስለዘይተነጸረ ፌደሬሽን ውድድር ኩዕሶ እግሪ ጀርመን ንክሎብ ክጽውዖ ስለዝኽእል ሊቨርፑል ብዛዕባ ናይ መጻኢ ኣሰልጣኒ ዝኾና ሰብ ክትሓስብ ተገዲዳ ዘላ ኣብዚ እዋን እዚ ኣሰልጣኒ ስኮትላንዳዊት ክለብ ሬንጀርስ ዘሎ ገዲማ ከፋፋለ ሊቨርፑል ነበር ጀራርድ ድማ ቦታ ክሎብ ንኽትክእ ዳይሬክተራት ሊቨርፑል ብዛዕባ ምቕያር ኣሰልጣኒ ኣመልኪቶም ይሰርሑ ከም ዘለዉ ተሓቢሩ ሶልሻየር ቸልሲ ንደያኑ ብምፍርራህ ክትረብሕ ትፍትና ላይሉ ኣሰልጣኒ ማንቸስተር ዩናይትድ ሶልሻየር ጋንቱ ብሰንበት ምሸት ቸልሲ ማዕረ ድሕር ምፍለላያ ቸልሲ ኣብ ልዕሊ ደያኑ ጸቕጢ ብምፍጣርን ብምጉዕባዕን ክትረብሕ ትፍትን ከም ዘላ ከሲሱ ኣብ ትግጥም ናይ ቸልሲ ሁድሰን ኦደይ ኣብ መበል 15 ደቂቕ ኣብ ክልል ዳ ቸልሲ ኩዕሶ ብኢዱ ተንኪፍዋ ከብቅዕ ናይ ተዕለት ዳኛ ስቱዋርት ኣትዌል ንማንቸስተር ዩናይትድ ፍጹም ቅላዕ ከፍቅደላ ዘይምኽኣሉ ድማ ሓደ ኣብነት ናይ ቸልሲ ኣብ ልዕሊ ደያኑ እተካይዶ ዘላ ጸቕጥን ምፍርራህን ምዃኑ ወሲኹ ኣመልኪቱ ብሰንኪ ውሳነ ዳኛ ኣብ ቅድሚ ዓይንና ክልተ ነጥቢ ብሩኡይ ተመንዚዕና ዝበለ ሶልሻየር ኦደይ ነታ ኩዕሶ ሚእታዊት ብኢዱ ከም ዝተንከፋን ብምኽንያት ድማ ንማንቸስተር ዩናይትድ ቅላዕ መጻዕቲ ክወሃባ ይግባእ ከም ዝነበረን ብምረት ተዛሪቡ ሶልሻየር ኣስዒቡ ቸልሲ ኣብ ልዕሊ ዳኛ ስቱዋርት ኣትዌል ጸቕጥን ምሕዳር ክትብል ብመንገዲ ማሕበራዊ መራኸቢኣ ኣቢላ ኣብ ልዕሊ ገለ ተጻወቲ ማንቸስተር ዩናይትድ ናይ ጸለመ ዘመተ ከተካይድ ከም ዝቐነየት እውን ወቂሱ ብፍላይ እቲ ንሃሪ ማጉዌራ መልኪታ ዘስፈሮቶ ጽሑፍ ደያኑ ኣብ ልዕሊ ተኸላኻላይ ፍሉይ ጠመተ ብምግባር ንዝፍጽሞ ጌጋታት ዕሽሽ ከይብልዎ ዘተሓሳስብ ምንባሩ ኣረዲኡ ቸልሲ ማጉዌር ኣብ ትግጥም ምስ ተጻዋታይ ኒውካስል ጀማል ብዝገበሮ ባእሲ ከይተቐጽዐ ምሕላፉ ጌጋ ምንባሩ ብምግላጽ ብሕጂ እውን ደያኑ ንኣጸዋውቱ ብጥብቂ ክከታተልዎ ከም ዝግባእ ኣዘኻኺራ ነይራ እዚ ከምዚሉ እንከሎ ተኸላኻላይ ማንቸስተር ዩናይትድ ሉክ ሻው ሁድሰን ኦደይ ነታ ኩዕሶ ብኢዱ ከም ዝተንከፋ በዚ ድማ ንማንቸስተር ዩናይትድ ቅላዕ መጻዕቲ ይግባእ ነይሩ ክብል ዳኛ ድሕሪ ትጸወታ ንሓለቓ ጋንቶም ሃሪ ማጉዌር ከም ዝሓበሮ ተዛሪቡ ንሱ ነዚ ዝበለ ምስ ስካይ ስፖርት ኣብ ዝገበሮ ዕላልዩ ነታ ፍጻሜና VAR ከይደ ምስራእኽዋ ነታ ኩዕሶ ኦደይ ብኢዱ ከም ዝተንከፋ ከረጋግጽ ክኢለ ነይረ እንተኾነ ዘይተደልየ ክትዕ ከየላዓዕል ስለዝፈራህኩ ንማንቸስተር ዩናይትድ ቅላዕ መጻዕቲ ክህባ ኣይመረጽኩን ክብል ንማጉዌር ሓቢርዎ ክብል ድማ እቲ ተኸላኻላይ ወሲኹ ሓቢሩ ሓያለ ማዕከናት ዜና እንግሊዝ ብሶኒ ድሕሪ ቀትሪ ዝዘርግሖ ሓበሬታ ከም ዘመልክቶ እንተኾይኑ ድማ ሉክ ሻው ንዳኛ ናይ ትዕለታ ኣመልኪቱ ከምዚ ዓይነት ርእቶ ክህብ ምኽኣሉ ብማሕበር ኩዕሶ እግሪ ዓዲ እንግሊዝ ከቕጽዖ እዩ እቲ ማሕበር ሎሚ ኣማሲኡ ኣብ ልዕሊኡ ብይን ክሕልፍ ድማ ትጽቢት ኣሎ ኣሰልጣኒ ቸልሲ ቱሸል ግን ነዚ ብማንቸስተር ዩናይትድ ዝቐርብ ዘሎ ክሲ ብምንጻቅ ነታ ኩዕሶ ብኢዱ ዝሓዘ ናይ ማንቸስተር ዩናይትድ ግሪንውድ ኣምበር ኦደይ ከም ዘይኮነ ደጊሙ ኣስሚሩሉ በዚ ድማ ንዳኛ ናይ ትዕለት ኩሉ ኣብቲ ጸወታ ዝወሰዶ ውሳኔ ቁኑዕ ነይሩ ክብል ወዲስዎ ሚኬል ኣርቴታ ኣብ ራዳር ባርሴሎና ኣትዩ ኣሰልጣኒ ኣርሰናል ሚኬል ኣርቴታ ንሮናልድ ኮማን ተኪኡ ዓላሚ ባርሴሎና ክኸውን ብሓለፍታ ክለብ ተሓፂ ከም ዘሎ ይሕበር ኣሎ ብመሰረት እቲ ብሓያለ ማዕከናት ዜና ዝናፈስ ዘሎ ሓበሬታ ሕፁይ ተወዳዳሪ ጆዋን ላፖርታ ፕሬዚደንት ባርሴሎና ኮይኑ ምስ ዝዕወት ንሚኬል ኣርቴታ ከምፅኦ ድሌት ኣለዎ እቲ ስጳኛዊ ሕፁይ ባርሴሎና ብሚኬል ኣርቴታ ክትእለ ከም ዝደሊ ዝገልጽ ዘሎ እቲ ፕሬዚደንታዊ ምርጫ ሒደት መዓልታት ተሪፍዎ ኣብ ዘለወሉ እዋን እዩ ላፖርታ ኣብቲ ምርጫ ብምዕዋት ንኻልኣይ ግዜ ፕሬዚደንት ባርሴሎና ክኸውን ልዑል ትጽቢት ከም ዘሎ ድማ ይሕበር ላፖርታ ኣብዚ ምርጫ ደጊሙ ፕሬዚደንት ባርሴሎና ኮይኑ ምስ ዝዕወት ንሚኬል ኣርቴታ ጥራይ ዘይኮነ ከምፅኦ ዓይነታ ጋንታ ዝኾነ ሜሲ እውን ዝመጽእ ክረምቲ ንኸይወፅእ ዝገበረ ገይሩ ከእምኖ ምዃኑ እዩ ዝሕብር ዘሎ ላፖርታ ኣብ ልዕሊ እቲ ብፕሬዚደንት ባርሴሎና ዝነበረ ጆሴፍ ማርያ ባርቴሙስ ተመዘዘ ሆላንዳዊ ኣሰልጣኒ እምነት ከም ዘይብሉ እዩ ዝንገረሉ ስለዝኾነ ላፖርታ ኣብቲ ኣብ ዝወርሒ ዝካየድ ፕሬዚደንታዊ ውድድር ክዕወት እንተኽኢሉ ኮማን ኣብ ሜዳ ካምፕኑ ናይ ምስናሕ ተኽእሉ ትሑት ከም ዝኸውን እዩ ዝግለጽ ላፖርታ ሚኬል ኣርቴታ ኣብ ኣርሰናል ዝኽተሎ ዘሎ ናይ ኣጸዋውታ ፍልስፍና ምስቲ ባርሴሎና እትደልዮ ዘላ ግን ከኣብ ትሕቲ ኣሰልጣኒ ኮማን ሲኢናቶ ዘላ ብልክዕ ዝጋጸም ምዃኑ እዩ ዝገልጽ ኣርቴታ ነቲ ፍልስፍና ኣብ ማንቸስተር ሲቲ ተሓጋጋዚ ኣሰልጣኒ እንከሎ ካብ ፔፕ ጓርዲዮላ ከም ዝተማሃረ እዩ ዝእመነሉ
ሙርፊ ሃሪኬን ካብ ቶተንሃም ክወጽእ ኣለወይሉ ኮኸባት ቃዕይ ቶተንሃም ሃሪኬን ካብ ታዛጊ ዝድለ ብቕዓቱ ከንጸባርቐላን ጽዋእ ከልዕለላን ዘይከኣለ ዘሎ ሰሜን ለንደናዊት ክለብ ወጽኡ ዝመጽእ ክረምቲና ማንቸስተር ዩናይትድ ወይ ማንቸስተር ሲቲ ክኸይድ ኣለዎ ክብል ናይ ቅድም ኣከፋፋሊ ቶተንሃም ዝነበረ ዳኒ ሙርፊ ኣትሪሩ ጸዊዑ ኣብ ክለቡ ዝለዓለ ኣመዝጋቢ ሸቶ ኮይኑ ዘሎ ወዲ 27 ዓመት እንግሊዛዊ ኬን በዚ ዘለዎ እንተቐጺሉ ነቲ በኣላን ሸረር ኣብ ፕሪምየር ሊግ ተታሒዙ ዘሎ ክብረ ወሰን ብዝሕሸቶታት ክሰብር ሙሉእ ዓቕሚ ከም ዘለዎ ይዝንገር እንተኾነ እቲ ብሉጻት ቃዓይ ዝለዓለ ብቕዓቱ ከንጸባርቕን ዋንጫ ከዓትርን እንተደኣ ኮይኑ ካብታ ግዜኡ ዘባኸነላ ዘሎ ክለብ ቶተንሃም ወጽኡ ዝመጽእ ክረምቲ ምስ ሶልሻየር ወይ ምስ ጓርዲዮላ ክጽምበር ከም ዘለዎ ወዲ 43 ዓመት ዳኒ ሙርፊ ኣጥቢቑ መኺሩሎም ዳኒ ኣብ ዘረብኡ ሃሪኬን ምስ ብቕዓቱ ተቐቢሩ ዘሎ ተጻዋታዩ ካብቲ ዘሎ ወጽኡ ዓወት ክጎናጽፍ እንተደኣ ኮይኑ ኸኣ ዝመጽእ ክረምቲ ካብ ቶተንሃም ዝወጸላ ናይ መወዳእታ ዕድሉ ምዃና ፈሊጡ ንኽወጽእ ኣጸቢቑ ክደፍእ ኣለዎ ክብል ሓቢሩ ዝመጽእ ክረምቲ ካብታ ክለብ እንተዘይወጽኡ ግን ብድሕሪኡ ክወጽእ ዕድል ኮነ ጠለብ ስለ ዘይህልዎ መጻኢኡ ኣብ ቶተንሃም ተሓጺሩ ናይ ጸወታ ግዜኡ ከብቅዕ ምዃኑ ኣገንዚቡ ክሳብ ሰነ 2024 ምስ ቶተንሃም ውዕል ከቲሙ ዘሎ ኬን ኣብዚ ግዜ እዚ ብብዙሓት ዓበይቲ ክለባት እዩ ዝህደን ዘሎ እንተኾነ ብሰንኪ ውዕሉ ዘይምውድኡ ቶተንሃም ክትለቆ ፈቃደኛ ከም ዘይኮነት እዩ ዝግለጽ ንሱ ካብ ጥሪ 2011 ኣትሒዙ ምስ ቶተንሃም ካብ ዝጽምበር ዛጊት ንዕግበቱ ዝፍውስን ንዝንኡ ዝውክልን ዝኾነ ጽዋእ ብዘይመልዓሉ ኣብ ከቢድ ቅሬታን ሓሳብን ከም ዝርከብ እዩ ዝሕበር ሃሪኬን ኣብዚ ግዜ እዚ ሓደ ካብቶም 3 ብሉጻት ቃዕቲ ዓለምና እዩ ዘሎ ኣብ ክራማት ዕድሚኡ 28 ስለ ዝኸውን ከኣ ንዕኡ እትኸውን ዓባይ ክለብ እዩ ክደሊ ዘለዎ ምስቶም ጥመት ዓበይቲ ክለባት እናረኸቡ ዝመጹ ዘለዉ ከዋኽብቲ ኣጥቃዕቲ ወዲ 20 ዓመት ሃላንድን ወዲ 22 ዓመት ምባፔን ክወዳደር እንተደኣ ኮይኑ ድማ ካብታ ጽዋእ ፕሪምየር ሊግ ተሓሪምዋ ዘሎ ቶተንሃም ክወጽእ ጥራይ ዘለዎ ክብል ከምቲ ንኣርሰናል ገዲፉና ባርሳ ብምኻድ ጽዋእ ሻምፒዮንስ ሊግ ዘለዓለ ፈረንሳዊ ቴሪ ሄንሪ ቆራጽ ስጉምቲ ክወስድ እንግሊዛዊ ዳኒ ኣገንዚቡሎም ጻወቲ ፕሪምየር ሊግ በመደቀስ ከኒና ይውለፉ ውሑዳት ዘይኮኑ ተጻወቲ ፕሪምየር ሊግ ኣብዚ ግዜ እዚ ውልፋት መደቀስ ከኒና ኮይኖም ከም ዘለው ተሓቢሩ እቶም ተጻወቲ ነቲ ካብ ጸሊም ዕዳጋ ዝገዝእዎ ናይ መደቀስ ከኒናታት ምስ ዝተፈላለዩ ዓይነታት ኣልኮላዊ መስተ ሓዊሶም ክሰትይዎ ይረኣዩ ምህላዎም ድማ ተፈሊጡ እቶም ኣስማቶም ዘይተገልጸ ተጻወቲ ናብ ጸሊም ዕዳጋ ብምኻድዮም ስነ ድቃስ ንዘለዎም ሰባት ዝእዘዙ መደቀስ ከኒናታት ካብ ጸሊም ዕዳጋ ክዕድጉ ከም ዝተተሓዝዩ ተሓቢሩ ዘሎም ንሳቶም ነቲ ዝዓደግዎ ከኒና ምስ ኣልኮላዊ መስተ ሓዊሶም ብምስታይ ንዘለዎም ስእነ ድቃስ ክፍውሱ ከም ዝተረኽቡ ድማ ተገሊጹ ብመሰረት ክኢላታት ሕክምና ዓዲ እንግሊዝ እዞም ተጠቂሶም ዘለው ናይ መደቀስ ከኒናታት ንዝኾነ ዓይነት ኣልኮላዊ መስተ ምውሳዶም ጥዕናዊ ሳዕቤን ስለ ዘለዎም እጉዳት ምዃኖም ሓቢሮም ኣለው ነቲ ናይ መደቀስ ከኒና ምስ ኣልኮላዊ መስተ ሓዊሶም ዝሰተዩ ተጻወቲ ምስ ደቀሱ ቀልጢፎም ካብ ድቃሶም ስለ ዘይበራበሩ ሳዕቤኑ ተረዲኦም ቀልጢፎም ከወግድዎ እቶም ክኢላታት ጸዊዖም ኣለው ዛጊት ካብ 5 ዘይውሕዱ ተጻወት ፕሪምየር ሊግ ካብ ጸሊም ዕዳጋ መደቀስ ከኒና ዓዲጎም ምስ ኣልኮላዊ መስተ ክሰትዩ ከም ዝተተሓዝዩ ዝግለጽ ኣብ ዝሓለፈ ግዜ እውን ስሙ ዘይተጠቕሰ ሓደ እንግሊዛዊ ተጻዋታይ ብሰንኪ ኮቪድ-19 ተኣጊዱ ኣብ ዝጸንሐ ዘይሕጋዊ ኣብ ዝኾነ ሌታዊ ትልሂት ኣትዩ መደቀስ ከኒና ምስ ቮድካ ሓዊሱ ክሰቲ ተታሒዙ ነይሩ እዩ ተወሰኽቲ ዜናታት እንግሊዛዊ ናይ ቅድም ኣባል ሬድ ዴቪልስ ነበር ዴቪድ ቤካም ንክርስቲያኖ ሮናልዶን ሊዮኔል ሜሲን ምስ ኣሜሪካዊት ክለቡ ክጽምብሮም ሓሳብ ከም ዘለዎ ገሊጹ እቲ ናይ ቅድም ኮኸባት ቃዓይ ማንቸስተር ዩናይትድ ዝነበረ ህቡብ እንግሊዛዊ ጋንታና ንከም ጎንዛሎ ህጉዌንን ብሌዝ ማቲዊድን ዝኣመሰሉ ዓብዝና ዘለዎም ተጻወቲ ከተፈርም ክኢላያ ድሕሪ ምባል ሕጂ እውን ነዞም ብደረጃ ዓለም ኣብ ቅድሚ ዝስርዑ ክልተ ከዋኽብቲ ተጻወቲ ከተፈርሞም ልዑል ድሌትን ሃረርታን ከም ዘለዎ ኣረድዩ ንሱ ወሲኹ ኢንተር ማያሚ ኣብዚ እዋን ኣከፋፋለ ሊቨርፑል ጄምስ ሚልነር ንምፍራም መዲባ ምህላውን ሓቢሩ ቤካም ኣብታ ክለብ ናይ 10 ሚእታዊት ብርኪ ከም ዘለዎ ይዝንገረሉ ፖሊስ እስጳኛ ሎሙሶኒ ንቀንድ ቤት ጽሕፈት ባርሴሎና ከም ዝፈተሾን ንናይ ቅድም ፕሬዝደንት ክለብ ዝነበረ ጆሴፍ ማሪያ ባርቲሞ ኣብ ትሕቲ ቀይዲ ከም ዘእተወን ተሓቢሩ ካልኦት 3 ሰበስልጣን ባርሴሎና እውን ኣብ ቀይዲ ኣትዮም ከም ዘለው እቲ ሓበሬታ ኣመልኪቱ ብመሰረት ጸብጻብ ጋዜጣታት እስጳኛ ባርቲሞን ብጾቱን ዝሓለፈ ዓመት አንጻርቶም ንምሕደሮም ዝቃወሙ ተጻወት ባርሴሎና ብመንገዲ ማሕበራዊ ሚድያታት ናይ ጸለመ ወፍሪ ኣበጊሶም ብዝብል ክስዮም ኣብ ትሕቲ ቀይዲ ኣትዮም ዘለው ሓደ ካብቶም ግዳይ ኮይኑ ዘሎ ተጻወት ድማ
ድማ ሊዮኔል ሜሲ ምዃኑ ይሕበር ባርቲሞን ዳይሬክተራት ቦርድ ክለብን ብሰንኪ ዝሓለፈ ዓመት መዝነቶም ከም ዝለቀቁ ዝርሳዕ ኣይኮነን أتقعي إنتر ميلان لوكاكو غانتو بسنبت مشت أنصار جينيوا أبزكايدو ግጥም ኣብ ውሽጢ 32 ካልእ ሾቶ ከመዝግብ ምኽኣሉ ኣቃልቦ ብዙሓት ወገናት ስሒቡም እቲ ወዲ 27 ዓመት ቤልጅማዊ ከማንቸስተር ዩናይትድ ናብ ኢንተር ሚላን ካብ ዝሰጋገር ንድሓር ነታ ኢጣልያዊት ክለብ ቀንዲ በዓል ውዕለታ ኮይኑ ይቕጽል ከም ዘሎ ይዝነገረሉ ሉካኩ ኣብ ዝተፋሪቑ ዘሎ ወቅት ስፖርት ኣብ ሴሪኣ ኢጣልያ ብብዝሒ ሸቶታት ንሮናልዶ ተኸቲሉ ኣብ ካልኣይ ደረጃ ተሰሪዑ ይርከብ ኢንተር ሚላን ኣብ ትናይ ትማሊ ሰንበት ምሸት ግጥም ንጌነዋ 3 ባዶ ድሕሪ ምርታዓ ኣብ ልዕልታ እግራ እትስዕብ ዘላ ኤሲ ሚላን 7 ነጥብ ጋግ ብምንጻፍ ናይ ሴሪያ ኢጣልያ መሪሕነታ ዝያዳ ኣደልዲላቶ ትርከብ أتقعي أتلتيكو مادريد لويس سواريز والاكوا أبز وقت صوتا 4 ግዜ ናይ መጠንቀቕታ ካርድ እንተተዋህቦ ጋንቱ ዝመጽ ቀዳም አንጻር ሪያል ማድሪድ ኣብ ተካይዶ ወሳኒ ጥምጥም ግን ክስለፍ ምዃኑ ተፈሊጡ እቲ ዩራጋዊ ኣጥቃዓይ ኣብ ዝሓለፈ ሰንበት አንጻር ቪያሪያል ዘካይዶ ጾታ 5 ቢጫ ካርድ ሙሳድ ኣብ ዝቕጽል ጾታ ክቕጻዕ እኳ ብወገን ደገፍቲ ማድሪድ ትጽቢት እንተነበረ ንሱ ግን ክሳብታት ተቀይሩ ካሜራ ዝወጸላ መበል 7 ደቂቃ ጠባይ ገይሩ ክጻወት ኣምሲዩ ስዋሬዝ ኣብ ወቅት ጾታ ዝንጋንቱ 16 ሸቶታት ብምዝጋብ ኣብ ላሊጋ ሊዮኔል ሜሲ ተኸቲሉ ካልኣይ ዝለዓለ ኣምዝጋብ ሸቶ ኮይኑ ይቕጽል ኣሎ ኣትሌቲኮ ማድሪድ ገና ሓደ ጎሎሎ ጸወታ ተሪፋን ኮሎ ብ58 ነጥቢ ንላሊጋ ትመርሖላ ባርሴሎና ድማ ብ53 ነጥቢ ትስዕባ أسلطاني تشيلسي توماس توشل بسنبت أنصار مانشستر يونايتد أب زكايدو ግጥም نتيمو فيرنر كسلفو زي مرصلو مخنيات እተጻወታይ ቁሩብ ተሰላችሁ ስለዝነበረ ንኸዕርፍ ኢሉ ምዃኑ ሓቢሩ ኣብቲ ባዶ ዝተዛዘመ ግጥም ቶማስ ቱሸል ኣብ ክንዲ ኒቲሞ ቨርነር ንሃኪም ዚየቹ ከጻውቶ መሪጹ እቲ ወዲ 47 ዓመት ጀርመናዊ ኣሰልጣኒ ብዘይካዚ ኣብ ጸጋማይ መስመር ምክልኻል ውን ማርኮስ አሎንሶ ኮፍ ኣቢሉ ንቤንች ሊወሊ ከሰልፍ መሪጹ ቸልሲ ኣብቲ ግጥም ዓብላሊት ኮይና እኳ ተቐረበት ሰነጥ በመንዚዓ ክትወጽእ ግን ኣይከኣለትን በዚ ድማ ምስ ቀዳሞት 4 ክለባት ፕሪሚየር ሊግ ብምጽምባር ኣብ ዝመጽእ ውድድር ሻምፒዮንስ ሊግ ኤውሮጳ ናይ ምስታፍ መደባ ገና ኣይሰመረናሎ ናይ ቅድም ኣሰልጣኒ ክለባት ኒውካስትልን ዌስትሃምን ዝነበረ ግሌን ሮይደር ብሕማም መንሽሮ ክሳቀ ድሕሪ ምጽናሕ መበል 65 ዓመቱ ዓሪፉ እቲ ንክለባት ግሊንግሃም ዋትፎርድ ኖርዊች ሲቲን ከም ዘሰልጠነ ዝንገረሉ እንግሊዛዊ ብሰንኪ ተዘጋጠሙ ሕማም ንነዊሕ እዋን ክሳቀ ከም ዝጸንሐ ተፈሊጡሎ እምባርከስ ኩብራት ተኸታተልትና ንሎሚ ዘዳለናዮ ትሕዝቶ ዜናታት ስፖርት ኣብ ዝፈጽምና ለና ንስለምክታልኩም ተሳትፉኹምን ምትባዕኩምን ኣዝየ መስግን ሰላም ሲነማ ሰመረ ካብጊዜ ሓይልና ለለበት ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብና ሃረ ሲነማ ሰመረ ኣብ ሲኔማ ሰመረ ጥዑም ዝመቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት